ሰላም፣ ከመይ ጸኒሕኩም ክቡራት ተኸታተልቲ ናይዛ ቻነል? ኣብነታዊ ናትና ሲምቦል ጌርና ንወስዶ ቱር ስለ ዝኾነ፣ ብዓቢኡ ኸኣ ኣብዚ ቱር እዚ ወከልቲ ናትና ብቢንያም ተወኪልና ስለ ዘለና፣ ከምቲ ቅድሚ ሕጂ ዝነበረ ዳርጋ ዓመት ዓመት እናተወከልና ንኸይድ ስለ ዘለና፣ ናይ ብሓቂ ብሃንቀውታ ንጽበዮ፣ ብብዙሕ ህርፋን ንጽበዮ ውድድር ስለ ዝኾነ፣ ናብዚ ውድድር እዚ እንቋዕ ኣብጽሓና። ስጋብ ሕጂ ተኻይዱ ዘሎ ውድድራት ብጣዕሚ ጽቡቕ ዝኾነ ስእሊ ሂብና ማለት እዩ። ንዓና ከም ኤርትራውያን መጠን ዝተፈላለየ ዓውዲ ቅድሚ ሕጂ ብበዓል ዳንኤል፣ ብበዓል መርሃዊ ተወኪልና ጽቡቕ ዝኾነ ውጽኢታት ኣምጺእና ኢና። ጽቡቕ ዝኾነ ሽም ንኤርትራ ኣምጺእና ኢና። ሕጂ ድማ ከምኡ ብቢንያም ከኣ ከምዚ ዓይነት ውጽኢት ብምምጽኡ ከኣ እቲ ናይ ብሓቂ ዝሕጉስን ንብምሉእ ኤርትራዊ ከኣ ከም ድከታተሎ፣ ኣብ ዓለም ዘሎ ኤርትራዊ ብምሉእ፣ ኣብ ሃገር ዘሎ፣ ካብ ሃገር ወጻኢ ከም ዝከታተሎ ገይርዎ ማለት እዩ። ሕጂ እቲ ጽቡቕ ነገሩ ህርመት ልብና፣ ትንፋስና ኩሉ ኣብ ሓደ እዩ ዘሎ ማለት እዩ። ብዚ ሰዓት እዚ ፈረንሳ እንታይ እያ ገይራ ደላ እንድሕር ርኢናዮ፣ ቅድም ኣብ ፈረንሳ ጀሚሩ ፈረንሳ እዩ ዝውድእ ነይሩ። ዳርጋ እዚ 15 16 ዓመታት ግን ኣብ ጎረባብቲ ሃገራት ይጅምር። ሓደ ግዜ ከማን ኣብ ለንደን ተጀሚሩስ ብመርከብ ገይሮም እዮም ሰጊሮም ንፈረንሳ። ሕጂ ብዙሕ ነገራት ነተን ከባቢአን ዘለዋ ኣብኡ ሕብረት እንዳገበረተን ትኸይድ ደላ ይመስል እቲ ዙር ፈረንሳ። ስለዚ እቲ ዘሐጉሰካ ነገር ንሱ እዩ። ሎም ዓመት ከኣ ስፔን ገይሩ መጺኡ ማለት እዩ። ሕጂ እዚ ነተን ጎረባብቲ ሃገራት ከም ዝሳተፋ እዩ ዝገብር። ዙር ፈረንሳ ቀሊል ዙር ኣይኮነን፣ ብጣዕሚ እዩ ከቢድ። ከቢድ ዝገብሮ ከኣ ብምሉአን ጋንታታት ንዓመት ሙሉኤን ዝዳለዋሉ። ሕጂ እዚ ምስ ወጸ እኮ ድሕሪ ሓደ ወርሒ ገለ ናይ ግድነት ንዝመጽእ ዙር ፈረንሳ እየን ዝዳለዋ። ብጣዕሚ እዩ ከቢድ ዝገብሮ። ኣብ ዙር ፈረንሳ ማለት ዝኾነት ጋንታ ዝኾነ ይኹን ጌጋ ንኸይርከባ እያ ትጽዕር። ዝኾነት ጋንታ ዋላ እቶም ኣዳለውቲ ጌጋ ዝበሃል ሲ ነውሪ እዩ ኣብ ዙር ፈረንሳ። ሕጂ እዚ ዝያዳ ካብቲ መቕረዝ ዝገብረሉ፣ እቲ ሓያል ዝገብሮ ነገር ከኣ ካብዚ ርኢናዮ ዘለና ካብቲ ቅድሚ ሕጂ ዝተኻየደ ዙራት እቲ ዝሓየለ ቅልጣፈ ዘለዎ ውድድራት ኮይኑ ይምዝገብ ኣሎ። ንኣብነት እዚ ናይ ትማል ጸወታ እንድሕር ርኢናዮስ ካብቲ ግምት ዝተገብሮ 27 ደቂቕ ኣቐዲሙ ተወዲኡ እዩ ዙር። ስለዚ እዚ ሕጂ እንታይ እዩ ዘርእየና ዘሎ? ዋላ ነቶም ኣዳለውቲ ከማን ካብ ግምቶም ወጻኢ ኮይኑ ኣሎ ማለት እዩ። ፍርቂ ሰዓት ሙሉእ 10 ደቂቕ ክትቦ ትኽእል ኢኻ፣ 5 ደቂቕ ክትቦ ትኽእል ኢኻ፣ ክድሕርን ክቕድምን። ፍርቂ ሰዓት ኣቐዲሙ ክውድእ እቲ ዙር ግን ናይ ብሓቂ ዋላ ንኹሉስ ሓድሽ መድረኽ፣ ሓድሽ ነገር ተመዝጊቡ ኣሎ ማለት እዩ ኣብዚ ዙር። ስለዚ እቲ ዝያዳ ሓያል ገይርዎ ዘሎ ቅልጣፈ ናይቲ ውድድር ካብ መጠን ንላዕሊ ሓይሉ ኣሎ። ንሕና ኣብ ቅጽበታዊ ውድድር ዳርጋ ቦታ ኣይነበረናን ብዓለም ደረጃ ኢልና ንሓስበሉ ዝነበርና ደረጃ፣ ብመገዲ ቢንያም ከምዚ ዓይነት ውጽኢት ምምጻእና ብጣዕሚ ዘሐጉስ እዩ። ቢንያም ስጋዕ ሕጂ ገይርዎ ዘሎ፣ ኣካይድዎ ዘሎ ውድድር እንድሕር ክንዛረብ ኮይና ልዕሊ ዓቐን እዩ። ምኽንያቱ ቅጽበታዊ ውድድር ክንብል ከለና ወይ ናይ ሽኳ ተቐዳደምቲ ክንብል ከለና ነቲ ዝተዋህቦም ግዜ፣ ንኣብነት 300 ሜትሮ ክኸውን ይኽእል፣ 200 ሜትሮ ክኸውን ከም ዓቐን ናይቲ ቦታ ማለት እዩ። ሕጂ እቶም ኣቀላጠፍቲ ዝበሃሉ ነዚ ኣቀላጢፎም ክመጹ ከለዉ ስጋዕ 75 76 ኣብ ሰዓት እናተሓንበቡ ይመጹ እሞ እቲ ስፕሪንት ወይ ቅጽበታዊ ውድድር ዝገብር ተጻዋታይ ልዕሊኡ ተሲኡ ሽዑ ነቲ ውድድር ንኽስዕሮ ልዕሊኡ ክትስእ ኣለዎ። 76 ንሶም ተብጺሖሞ ምስቶም መተሃላለኽቱ ናይ ቅጽበታዊ ውድድር ተቐዳደምቲ ከባቢ 86 82 ዝበጽሓሉ ቅልጣፈ እዩ ማለት እዩ። ስለዚ ክንድዚ ኣብ ሰዓት ክትከይድ ማለት እዩ፣ ድሓር ማዕረ ሓንቲ ሞቶ ወይ ማዕረ ሓንቲ መኪና ትኸይድ ኣለኻ ማለት እዩ። ሕጂ እቲ ንዓና ዝብርትዓና ነገር ሕጂ ኣብዚ እዩ። ምኽንያቱ ኩሉ ሰብ ክፈልጦን ክርድኦን ዘለዎ ቅጽበታዊ ውድድር ክትገብር ከለኻ፣ ኣብ ግዜ ቅጽበታዊ ውድድር ትንፋስ ዝበሃል ውሽጢ ነገርካ ኣይትእቱን ኢኻ። ምኽንያቱ ሓንሳእ ምስ ዓጸኻዮ በቲ ኣብ ውሽጥኻ ዘሎ ኦክሲጅን እንዳተንፈስካ ኢኻ ትኸይድ። እቲ ኣብ ውሽጢ ዘሎ ኦክሲጅን ምስ ተወደአ በቃ ወዲእካ ኢኻ፣ ሽዑ ጠጠው ጥራሕ ኢኻ ክትብል ትኽእል። ስለዚ ኣብ ክንድዚ ዘሎ ቅልጣፈ ዘለዎ ካብዚ ወጺእካ ንኽትከይድ ሕጂ እቲ ኣቐዲሙ ኣባና ዝጸንሐ መድረኽ ኣብ ኤርትራ ዘሎ ናይ ቅድድም ቦታ መድረኽ ነዚ ዝዕድም ነገር ኣይኮነን። እንዳ ማርያም ጥራሕ ሸረር እንዳበልካ ክንድዚ ቅልጣፈ ክትከይድ ፈጺሙ ዘይከኣል ነገራት እዩ። ሓንቲ እዛ ዙር ኤርትራ ወይ ሻምፒዮን ኤርትራ ትግበረላ ከባቢ እታ ዝመቸአት ንቅድድም ብሽክለታ ጥጡሕ ቦታ፣ ጥጡሕ፣ ከምዚ ራስ ብራስ ተበጊሶም ብቕልጣፈ ክኸዱላ ዝኽእሉ መገዲ እዚኣ ጥራሕ። ኣብዚ ናይ ዞባ ማእኸል እንድሕር መጺኻ ሞኖፖሊ በሎ፣ እንዳ ማርያም በሎ፣ ዋላ ኣብቲ ካልእ ቦታታት ንኸምዚ ዝዕድም ኣይኮነን። ሕጂ ኣብዚ ሕጂ እዋን ሓቂ ሓይሽ ሰን ከማን ስኢንና ኢና ኣለና፣ እንዳ ማርያም ጥራሕ ደላ። እዚ ኸዓ ነቶም ተፃወትና ይድርቶም ኣሎ ማለት እዩ። ቢንያም ሓደ ወኪል ናትና ስለ ዝኾነ፣ ካባና ዝወፀ ተቐዳዳማይ ስለ ዝኾነ፣ እዚ ተቐዳዳማይ እዚ ሕጂ ኣብዚ ናይ ሽኳ ቅድድም ውድድር ከምዚ ዓይነት ስፒድ ንኸምፅእ ብጣዕሚ ይሽገር ዘሎ። ካብ መጠን ንላዕሊ ከማን ሓያል ኣነ ዝንእዶ፣ በቃ ካብ መጠን ንላዕሊ እየ ዝንእዶ። ምክንያቱ፣ ዝገብሮ ዘሎ ውፅኢታት ዓቢ ነገራት እዩ። ምስቶም ዓቢ ገጂፍ ማስል ዘለዎም ተቐዳደምቲ፣ ምስዚኦም ተቐዳዲሙ ከምዚ ዓይነት ውፅኢት ከመዝግብ ምስኣሉ፣ በቃ ይቐኒልና ቢንያም እየ ክብሎ ዝኽእል ኣነ። እዚ ክብሪ እዚ መዘና የብሉን። ሕጂ፣ ሓደ ኤርትራዊ ተፃዋታይ ኣብዚ ዝዓበየ 110 ዓመት ዕድመ ዘለዎ ዙር ፈረንሳ ልዕሊ 250 ሜድያታት ዓለማት ሸፈነ ዝህባሉ ሜድያ ኣትዩ፣ እዚ ኩሉ ድምፂ ህዝቢ ሎሚ ናይ ሳላ ቴክኖሎጂ ብኢንተርነት ዝወፅእ ድምፅታት ኣብ ኩሉ ኤርትራዊ ዘለዎ ዝሰደሉ ዘሎ ድምፂ ንቢንያም ብጣዕሚ ተፅዕኖ እዩ፣ ብጣዕሚ ተፅዕኖ እዩ። ሕጂ ሊደር ናይታ ጋንታ ኣትዩ ኮይኑ ምእታው ከዓ ናይ ግድነት ስቴጅ ንኽረክብ ጥራሕ እዩ ዝፅዕር ዘሎ ቢንያም። ስለዚ፣ ነዚ ኩሉ ገዲፉ እቲ እሱ ክገብሮ ዘለዎ ነገራት ጥራሕ እንድሕር ገይሩ ክዕወት እዩ። ምክንያቱ ከም ኤርትራዊ መጠን ተዋሂብዎ ዘሎ ሓላፍነት ብዙሕ እዩ። ብጋንትኡ እውን ተዋሂብዎ ዘሎ ሓላፍነት ኣዝዩ ብዙሕ እዩ። ንቢንያም ኣዝዩ ክብደት ዘለዎ ውድድር እዩ፣ ፈታኒ ክብደት ዘለዎ ውድድር እዩ ኢለ ክገልጾ ይኽእል ኣነ። ምክንያቱ ምስቲ ዘለና፣ ምስዞም ንሪኦም ዘለና ናይ ቅልጣፈ ተቐዳደምቲ ሓያል፣ ሓያል፣ ሓያል ምክርኻር የርኢ ስለ ዘሎ፣ ከምቲ ንሪኦ ዘለና ጎነፅ ዘለዎ፣ ኣብቲ ናይ 0 ሰዓት ቅልጣፈን ሓይልን ተደሚሩ፣ ድፍረት ተደሚሩ ዝካየደሉ ኣብ ውድድር ናይ ሞትን ሕየትን እዩ ማለት እዩ። ኣብኡ ምስባር ኣሎ፣ ኣብኡ ምማት ኣሎ፣ ኣብኡ ምውዳቕ ኣሎ። ስለዚ ኣብ ከምዚ ዓይነት ውድድርን ህልኽን ኣትዩ ዝቃለስ ዘሎ ተፃዋታይ ስለ ዝኾነ ብጣዕሚ ከቢድ እዩ ኢለ ሓስባ። ከም ሓደ ቅፅበታዊ ውድድር፣ ኣነ ከዓ ሞር ዝያዳ ኣብቲ ናይ ቅፅበታዊ ውድድር ዝያዳ ተመክሮ ስለ ዝነበረኒ ከዚኣ ክዛረበላ ደስ ትብለኒ ማለት እዩ። ልክዕ እቲኣ ቦታ ካቨንዲሽ ክወፅእ ከሎ ቢንያም ልክዕ ምስኡ ለጊቡ ወፂኡ ነይሩ እንተዝኸውን እዚ ኩሉ ገልጠምጠም ኣይመጋጠሞን ነይሩ። ፊሊፕሰንሲ ዋላ ከም ድሕር ስኢኻዮ ሳጉኡ ከማንሲ ዲዛስተር ኢሎም እዮም ዝፅውዕዎ። ዋላ እቲ ሽሙ እውን ይመርሖ እዩ። ናይ ጎነፅ ተፃዋታይ ብዙሕ ግዜ እንዳተጓነፀ ዝኸይድ እዩ። ግን ኣብ ግዜ ስፕሪንት ከዓ ከምኡ ዓይነት ስጉምቲ ተዘይወሲድካ ከዓ ኣሎ ታክቲክ ጥቀመሉ ነገራት ኣሎ። ኣብ ግዜ ስፕሪንት ኢድካ ገቲርካ ወይ ሞሳ ጌርካ ፔዳለ ናይቲ መቃዳድምትኻ እንድሕር ዘየጥፋእኻ ብድሕሪኻ መፂኡ ናይ ግድነት ንኽስዕረካ ኣድቫንቴጅ ትህቦ ኣለኻ። ንኽድርበልካስ ዕድል ትህቦ ኣለኻ። ስለዚ ንኸይድርበልካ ፔዳለ ናይቲ ሰብ ክተጥፍእ ክትክእል ኣለካ። ፔዳለ ናይቲ ሰብ ንኽተጥፍእ ሕጂ ሞሳታት ትገብር። ናይ ግድን ኣይኮንካን ክትዓፅዎ። ሓንቲ ሞሳ ጌርካ እንድሕር ፔዳለ ኣጥፊእካሉ እሱ ዲስኣድቫንቴጅ ይኸውን፣ ንስኻ ኣድቫንቴጅ ትረክብ ማለት እዩ። ስለዚ እሱ ዝገበራ ቢንያም ተጋገያ ቀልጢፉ ነታ ቦታ ናይ ካቫንዲሽ ስለ ዘይዓፀዋ ንዑ ዕድል ሂብዎ። መፂኡስ ኣብ ሮታ ካቫንዲሽ እዩ ኣትዩ እሱ። ብድሕሪኡ ሽዑ እታ ዝነበረት ሓንቲ ቦታ ኣቐዲሙ ቢንያም ክብገሰላ ሓሲቡ። ክሕልፎ ይክእልኒ ብዝኾነ መገዲ። ግድን ክዓፅዋ ኣለዎ ነታ ቦታ። ስለዚ እዚኣ ቴክኒክ እያ፣ ከም ቴክኒክ እየ ዝሪኣ ኣነ። ሕጂ ኣብዚ እቲኣ ስፕሪንተራት ሒዝዎን ዝኣቱ ድፍረት ኣለዋ። ሓንቲ ቅልጣፈ እያ፣ ካልኣይቲ ድፍረት እያ፣ ሳልሰይቲ ኸዓ እታ ሓይሊ ንብላ ማለት እዩ። ብሓይልን ብቅልጣፈን ብድፍረትን ነቲ ቦታ ልክዕ ክሽፍኖ ተዘይክኢልካ፣ ካብዚአን ሰለስቲአን ሓንቲ ነገር እንድሕር ኣጉዲልካ የለኻን ኣብቲ ስፕሪንት። ወይ ቀልጢፍካ ቦታ ተደሒዝካ፣ ወይ ደፊርካ ነቲ ቦታ ተዘይኣቲኻ፣ ወይ ሓይሊ ሓዊስካ ኣብቲ ቦታ ተዘይበፂሕካ የለን። ከም ሳልሳይ ነጥቢ፣ ሕጂ በዓል ቫንሲ ከመይ ገይሮም የውፅዎም ኣለዉ ነቶም ስፕሪንተራት ናቶም? ልክዕ ከም ንህቢ ሸፊኖም እዮም ዘውፅዎም፣ ማንም ሰብ ከም ዘይትንክፎም ገይሮም። ንቢንያም ግን ከምኡ ዝገብረሉ ነገር ስለ ዘየለ እንታይ ይኾን ኣሎ? ፅግዕተኛ ይኾን ኣሎ ኣብተን ካልኦት ጋንታታት። ፅግዕተኛ ክኾን ከሎ ኣብ ቦታን ክመፅእ እንከሎ ቦታ ኣይትምፃእኒ እዩ እኮ ሕጂ እቲ ባእሲ። ኣብ ዘለኹ ቦታ ኣይትምፃእኒ እዩ። እሱ ግን ነዚ ንኽረክብ ገልጠምጠም ይብል ኣሎ። የማን ፀጋም፣ የማን ፀጋም ናብቶም ስፕሪንተራት እንዳተፀግዐ ይመፅእ ኣሎ። ስለዚ ኣብ ከምዚ ሕጂ ናይ ግድነት እዩ ኣብ ከምዚ ዓይነት ሓሸውየ ክኣቱ። ስለዚ እቲ ዝገብሮ ዘሎ እታ ጋንትኡ ልክዕ ሓብሒባ ደረጃ ናይታ ጋንታስ ንሪኦ ኣለና። ኣብቲ 10 ኪሎ ሜትር ንኒዮስ ዳርጋ ኣይትሪኦም ኢኻ እቶም ሕጂ ንቢንያም ሓብሒቡ ኣብቲ ደረጃ ቦታ ዘምፅኦ ሰብ ስለ ዘየለ ቢንያም ኣብ ቁርቁስ ክኣቱ ናይ ግድነት እዩ። ናይ ኣብ ደይ ቦትኡ ኣትዩ ባዕሉ እዩ ዝከራኸር ዘሎ ማለት። ስለዚ እቲ ሓደ ዘሐጉሰካ ነገር ድፍረት ሓዊሱ ኣብ ከምዚ ገልጠምጠም ምባሉ ናይ ብሓቂ እቲ ዘሐጉሰካ ነገር እዩ። ባዕሉ ብዘይ ሊድ ኣውት ነታ ጋንታ ክንዚ ዓይነት ዓወታት ከምፃላ ብጣዕሚ ካብ መጠን ንላዕሊ ዘሐጉስ እዩ። ንዓመታት ከም ተዓዘብና ኩሉ ግዜ ዝረበሻ እዚ ኣሎ ኣብ ቱር ደ ፍራንስ። ኣብቲ በረኽቲ ጎቦታት እሞ ኸዓ ኣብቲ ብሽግር ትድይበሉ ኣጻምእ ቦታታት ተሸጊሮም ዝድይብሉ ተጻወትቲ ኣብዚ ማልያ ሒዞም፣ ባንዴራታት ሒዞም ንሪኦ ኢና። ኣዝዩ ጸቢብ። ሕጂ ኣብዚ ደድሕሪኦም ክጎዩ ይደልዩ፣ ምስኦም ክሰኣሉ ክጎዩ ይደልዩ። ሕጂ ኣብዚ ብዙሕ ጉድለት ዲስፕሊናት ትርኢኻ። እዚ ግን ናይ ኣዳላዊት ኮሚቴ ፈረንሳ ስለ ዝኾነ ንሕና ኣብዚ ቁሩብ ክንዛረበሉ ክብድ ብለና። ግን እቲ ዲስፕሊን ካብ ግዜ ናብ ግዜ በቃ እንዳኸፈ፣ እንዳኸፈ፣ እንዳኸፈ ይመጽእ ኣሎ። ኣብ ውሽጢ ሃገር ናቲ ጸወታ ናይ ሃገራዊት ጋንታታት ወይ ናይ ጋንታታት ናይ ሃገራት ኣይኮነን፣ ናይ ትካላት እዩ። ናይ ትካላት ዝምውላ ዓበይቲ ትካላት ነቲ ተጻዋታይ ዝምውላ ማለት እዩ። ካልኣይ ነገር ሓንቲ ጋንታ ልዕሊ 25 ተጻወትቲ እያ ትሕዝ ሓንቲ ፕሮፌሽናል ጋንታ። ስለዚ ክንድዚኦም ዝኾኑ ክንድዚኦም ዝኣኽሉ ቁጽሪ ፕሮፌሽናላት ተጻወትቲ ንክተፍሪ ቁሩብ ናይ ግዜ ሕቶ እዩ ማለት እዩ። ከምኡ ዓይነት ተኣሽሙ ትገብር ኣብ ውሽጢ ሃገር ናትና ሰንተር የድልየና ፈርዩ ተጻወትቲ ፕላስ ሓንቲ ዓባይ ካምፓኒ ከመደ ኮይና ትሓቁፍ ሓይሊ ገንዘብ ዘለዋ ትምውል ተድልየካ ማለት እዩ። ብድሕሪኡ ብኣድቨርታይዝ እንዳገበርካ እንታይ እንዳገበርካ ይኸይድ። ዳርጋ ንግዲ ዓይነት እዩ እቲ ሲስተም፣ ብንግዲ ዓይነት ዝኸይድ ስለ ዝኾነ ንግዚኡ ከምዚ ዘለናዮ እንዳኸድና እቲ ዝበለጸ ጽቡቕ ደረጃ ኣለና። ምኽንያቱ ኩለን ሃገራት ኣፍሪቃ ክገብርኦ ዘይከኣላ ደረጃታት በጺሕና ስለ ዘለና፣ እዚ ኸኣ ካባና ዝሕይላ ካባና ብቁጠባ ዝዓብያ ሃገራት ኣፍሪቃ ኣለዋ። ስለዚ ኣብ ከምዚ ደረጃ ክበጽሓ ኣይከኣላን። ንሕና ግን በንጻሩ እቲ ፍቕሪ ናይቲ ሃገር ቅድድም ብሽክለታ ስለ ዝኾነ እቲ ዝበዝሕ ህዝቢ ኣብ ከምዚ ደረጃ ምብጻሕና ናይ ብሓቂ እቲ ዝሕጉስ ነገር እዩ። ንግዚኡ ግን ብሓደ ብክልተ ብሰለስተ እናተወከልና ከይድና ዓበይቲ ካምፓኒታት ዓበይቲ ትካላት ኣብ ዝመጻሉ መወልቲ ኣብ ዝርከበሉ ሽዑ ፍርቆም ናይ ውሽጢ ሃገር ተጻወትቲ ጌርካ ፍርቆም ከዓ ካብ ደገ እንዳገዛእካ ኮንቲኔንታል፣ ፕሮ ኮንቲኔንታል፣ ፕሮፌሽናል እናበለ ናቱ ደረጃታት ኣለዎ። እዛ ናይ ቢንያም ጋንታ ሕጂ ፕሮ ኮንቲኔንታል እያ፣ ፕሮፌሽናል ዘይበጽሐት ጋንታ እያ። ስለዚ ከምተን ዓበይቲ ጋንታታት ምወላ ስለ ዘይብላ ዓበይቲ ተጻወትቲ ክትቅርብ ኣይከኣለትን። ንቢንያም ከምቲ ዓንተ ወይ ንዛረበሉ ዘለና ኣብቲ 75 76 ኣብ ሰዓት ዝግበር ሕምባበ ንኸብጽሕዎ ዝኽእሉ ተጻወትቲ እኮ እቶም ንዕኡ ኣቃላጠፍቲ ዘባሂሎም ዝመጹ ተጻወትቲ እዮም። ስለዚ ከምኦም እንዳገዛእኻ ከምኣቶም እንዳኣከብካ እንዳኸፈልካ ኢኻ እቲ ጋንታታት ተቕሞ። ስለዚ ነቲ ጋንታ ንክተቕሞ ሓያል ስራሕ ዘድሊ ስለ ዝኾነ ንግዜ ግን ከም ዘለናዮ ብሓደ ብክልተ ብሰለስተ ተጻወትቲ እንዳተወከልና እቲ ናይ ብሓቂ ዓቢ ስራሕ ይስራሕ ኣሎ እዩ። ተወሳኺ እንታይ ክብል ደሊ፣ ኩለን ጋንታታት ኣብዚ ቱር ደ ፍራንስ ክጻወታ ክኣትዋ ከለዋ ንንውሕ ዝበለ ግዜ እየን ምድላዋት ዝገብራ። ሕጂ ንውሕ ዝበለ ግዜ ምድላዋት ክገብራ ከለዋ እቲ ክህብኦም ዝጸንሓ ልምምዳት፣ እቲ ክእትውኦም ዝጸንሓ ኮርሶ ኣብ መጨረሻ ከዓኒ ኣብ ሓደ ሰንተር ኣኪበን 18 ዝኾኑ ተጻወትቲ ኣብ ሓደ ሰንተር ኣኪበን ኣብ በሪኽ ቦታ ወፂኦም ልዕሊ ሰለስተ ኣርባዕተ ወርሒ ልምምድ የካይዱ ማለት እዩ። ካብዚ ሽዑ እቲ ዝበዝሐ ኣብ ጽቡቕ ቆመና ዘሎ ተጻወቲ ካብዚኦም ትሽዓተ ይመርጻ። ስለዚ ተጻወቲ ናትና እውን ኣብዚ ከምዚ ዓይነት ካምፕ ይኣትዉ እዮም። ኣብ ከምዚ ዓይነት ካምፕ ክኣትዉ ከለዉ እንድሕር ኣብቲ ደረጃታት ተበጺሖም፣ ምኽንያቱ ቀሊል ኣይኮነን። ዙር ፈረንሳ 21 መዓልቲ ብዘይ ተኣሽሙ ክትወዳደሮ ቀሊል ኣይኮነን። ስለዚ ንሙሉእ ነቲ ውድድር ዝምክቶ እምበር ነቲ ውድድር ጀሚሩ ዘቋርጾ ሰብ ኣየድልየንን እዩ። ስለዚ እተን ካልእ ጋንታታት ብዓይኒ ከምዚ ይርእየ እየን ማለት እዩ። ንኣብነት ኣማኑኤል ገረዝጊሄር ሕጂ ኣብዚ እዋን እቲ ዝበለጸ ቆመና ዘለዎ እዩ። ግን ኣቐዲሙ ዙር ጥልያን ስለ ዝተጻወተ ሕጂ ዙር ፈረንሳ ዘይክምትዎ ይኽእል እዩ። ምኽንያቱ እቲ ብቕዓቱስ ክልተ ግዜ ቱር ከካይድ ይኽእል ድዩ? ኣብ ውሽጢ ሓጺር ግዜ ኣብ ዓመት ሰለስተ ግዜ ቱር ከካይድ ይኽእል እዩ ኣማኑኤል ገረዝጊሄር። ወይ ከምኦም ዓይነት ብቕዓት ዘለዎም ኣብ ሰለስተ ወርሒ ሰለስተ ወርሒ ሪካቨሪ ገይሮም ኣተንፊሶም መጺኦም ክኣትዉ ይኽእሉ እዮም። ኣብ ሓጺር ግዜ ከምዚ ዓይነት ውድድር ንኽኣቱ ግን ብቕዓት ናይቲ ሰብ ኣዝዩ ዝለዓለ ክኸውን ኣለዎ ማለት እዩ። ኣብዚ ውድድር እዚ ቢንያም ደረጃ ምምጻእ ዘይኮነ ነዛ ውድድር እዚኣ ወዲኡ ኣብ ፓሪስ ክሪኦ ይደሊ ኣለኹ ንቢንያም። ነዛ ውድድር እዚኣ ሓያል ውድድር ዘለዎም ሕጂ ግዜኡ እንዳሓለወ ከምቶም ዝስረዙ ተጻወትቲ ከይተሰረዘ ግዜኡ እንዳሓለወ ምስቶም ዓበይቲ ስፕሪንተራት ኣብ መጨረሻ ኣብ ፓሪስ ንቢንያም ክሪኦ ይደሊ። ንድልየተይ እዚኣ ብዘይ ቀልዓለም ሕጂ ናይ ጽባሕ ናይ ድሕሪ ጽባሕ ውጽኢታት ኣነ ኣየገድሰን። ሰዓረ ጽቡቕ፣ ኣይሰዓረን ከኣ ጽቡቕ። ኣብ መጨረሻ ግን ድልየተይ ሃንቀውታይን በቃ ኣብ ፓሪስ ክሪኦ ንቢንያም እያ። ናይ ኩላትና ድልየት እዩ ንቢንያም ምስዓር፣ ግን እቲ ሒዝዎ ዘሎ ቆመና ኣቃውማ ናይ ብሓቂ እቲ ሂብናዮ ዘለና ሓላፍነት ካብ መጠን ንላዕሊ ብርቱዕ ስለ ዝኾነ፣ እዚ ተሪፉ ዘሎ ግዜ ድማ ኣዝዩ ሓያል በዳሂ ስለ ዝኾነ፣ ኣብቲ ዓቐበታት ናይ ምግላፍ ብዙሓት ስፕሪንተራት ፓሪስ ዘይኣትዉ ኣለዉ። ብዙሕ ዘጋጠመ ካብ ታሪኽ ቅድድም ብሽክለታ ማለት። ኣብዚኣ ኣብ ቅድድም ብሽክለታ ሰለስተ ፊልድታት ኣለዉ። ሕጂ እዚኦም ሰለስተ ፊልድ፣ ሓደ እቲ ናይ ሽኳ ውድድር ንብሎ፣ ካልኣይ እቲ ናይ ዓቐበት እዩ፣ ሳልሳይ ከኣ እቲ ናይ ጀነራል ዝጻወትዎ ማለት እዩ። ስለዚ እቶም ናይ ጀነራል ኣብ ኩሉ ምስታ ግዜ ዜሮ ክውድኡ ይግደዱ እዮም፣ ምኽንያቱ ግዜኦም ከይወሰዱ። ሕጂ እዚኣቶም ኣቃውሞኦም እንታይ ይመስል እንድሕር ኢልና፣ ፍኹስ ዝበለ ነብሲ ዘለዎም እሞ ሓይሊ ዘለዎም፣ ቁመናኦም ከኣ ቁሩብ ቆማታት ዝኾኑ ተጻወትቲ። እቶም ናይ GC ዝበሃሉ ኩሉ እዮም ዝውድዎ። እቶም ናይ ዓቐበት ዝበሃሉ ከኣ ስርሖም ዓቐበት ምሕኳር ጥራሕ እዩ ማለት። እቶም ናይ ቀጠልያ ማልያ ዝጻወቱ ተጻወትቲ ግን ገጂፍ ማስል ስለ ዘለዎም፣ ገጂፍ ነብሲ ስለ ዘለዎም ኣብ ዓቐበታት ንምድያብ ብጣዕሚ እዮም ዝሽገሩ። ስለዚ እዮም ከኣ ሕጂ እታ ቅድድም ብሽክለታ ነጥቢ ኣወሃህባ ከማን ኣብ ናይ ቅጽበታዊ ውድድር ኣብ ዝግበረሉ ውድድር ዝያዳ ነጥቢ እዩ ዝወሃብ። ኣብ ዓቐበት እንድሕር ዝውድእ ኮይኑ ግን ኣብቲ ናይ ስፕሪንት ወይ ኣብቲ ናይ ሽኳ ግዜ ነጥቢ ዳርጋ ኣይወሃብን እዩ። ምኽንያቱ እዚ ሕጂ ንምንታይ ከምዚ ኮይኑ ምስቶም ናይ ቅጽበታዊ ውድድር ባላንስ ንኽገብርዎም መታን። ዋላ 180 ኪሎ ሜተር ተጓዒዙ እንድሕር ዓቐበታት ዝውድእ ኮይኑ እቲ ነጥቢ ውሑድ እዩ ማለት እዩ። ነቶም ኣብ ጎልጎል ዝውድእ ከኣ መዓት ነጥቢ ይወሃቦም ማለት እዩ። ስለዚ እቲ ቅድድም ብሽክለታ ከማን ብሚዛን እዩ ተሰሪሑ ማለት እዩ። እቲ ግዜ ግን ናይ ግድነት ንብምሉኦም ተጻወትቲ ካብቲ ዝወድኦ ብፐርሰንቴጅ ነቲ ዝውድእ ተጻዋታይ ይጽበዮ እዩ ማለት እዩ። ብዙሓት ተጻወትቲ ርኢና እንተኾይንና ኣብ ናይ ዓምስ ፊሊፕሰንሲ 4 ሰከንድ እዩ። ኩሉ ሰብ ተሻቒሉ፣ ጋንትኡ ተሻቒላ፣ ከብዶም ሓቒፎም እዮም። 4 ሰከንድ ኡይ እናበሉ እዮም እትዮሞ ነታ ጸወታ፣ ምኽንያቱ ኣብታ ናይ ፓሪስ ንኸይስረዝ። ስለዚ ናይ ቢንያም ዘይምዕዋትን ዘይምዕዋትን ዘይኮነ ዘድልየና ዘሎ፣ ኣብዚ ተሪፉ ዘሎ ግዜ ነተን ዝወሃብኦ ፐርሰንቴጅ ከምቶም ኩሎም ስፕሪንተራት ከም ፊልዲ ኣብቲ ናይ ቅጽበታዊ ውድድር ስለ ዝኾነ፣ እዚኦም ድማ ኣብዚ ሕጂ ንኸይስረዝ ነታ ፓሪስ ናይ መጨረሽታ ንፓሪስ ዝውድኣ እኮ ኩሉ እዩ ሰሌብሬት ዝገብር፣ ኩሉ እዩ ሓጎሱ ዝገልጽ። ምኽንያቱ ፓሪስ ወዲእኻያ ማለት ኣብ ታሪኽ ቅድድም ብሽክለታ እቲ ዝዓበየ ፍጻመ ጌርካ ማለት እዩ። ስለዚ ኣብዚ ንምብጻሕ ንቢንያም ኣነ ሃንቀውታ ኣለኒ፣ ምንዮት ኣለኒ። ሎሚ ስዒሩ፣ ጽባሕ ስዒሩ፣ ድሕሪ ጽባሕ ስዒሩ ቢንያም ግን ካብ ሰበይ ንላዕሊ ኣነ ዝሕጎስ ሰብ እየ። ምኽንያቱ ንቅድድም ብሽክለታ ዋጋ ዝኸፈልኩሉ ሰብ ስለ ዝኾንኩ። ሓደ ሰንተር ናይ ብሽክለታ ክትገብር ወይ ማእከላይ መሰልጠኒ ማእከል ኣብ ሃገርካ ክትተክል ምድላይ ንምሉኦም ተጻወትቲ ናትካ ጥራሕ ደይኮኑ፣ እንኮላይ ካብ ደገ ዝመጹ ተጻወትቲ ኣብኡ ተሓቒፎም ዝስልጥንሉ፣ ሕጂ ትወራረሰሉ ነገራት እዩ። ሕጂ ቀሊል ነገር ኣይኮነን። ከምዚ ምግባር ማለት እቲ ዝዓበየ ደረጃ ኣብ ቅድድም ብሽክለታ ምብጻሕ ማለት እዩ። ስለዚ ኣብ ከምዚ ዘይምብጻሕና ንሕና ብዙሕ ኢና ተጎቲትና ዘለና፣ ብጣዕሚ ብዙሕ ተጎቲትና ኢና። ኣብ ከምኡ ዘይምብጻሕና ኢና ከኣ ብዙሓት ተጻወትቲ ፕሮፌሽናላት ክነፍሪ ዘይከኣልና። ደሓር ምስ ዓለማት ዘለና ንግዲ ናይ ቅድድም ብሽክለታ ናይ ተጻወትቲ ንኸየራኽበና ሓደ ዓንቃጺ ኮይኑ ዘሎ ማእከል ቅድድም ብሽክለታ ኣብ ሃገርና ዘይምህላው እዩ። ስለዚ እዚ እንድሕር ተገይሩ ምስ ዝተፈላለያ ማእከላት መሰልጠንቲ ምስ UCI በሎ፣ ምስ ናይ ደቡብ ኣፍሪቃ፣ ምስ ናይ ሩዋንዳ፣ ምስ በዓል ጃፓን ኣሎ፣ ብዙሕ ነገራት ኣሎ። ምስዚኣተን እንዳተለዋወጥካ ኣብቲ ዕረፍቲ ናቶም በረድ ኣብ ዝኾነሉ ግዜ ድማ ኣብዚ ሃገርና መጺኦም ልምምድ እንድሕር ደኣ ከካይዱ ጀሚሮም፣ ኣብ ሃገርና ዘለዉ ተጻወትቲ ይርእይዎ እሞ ኣብኡ እናብኡ ከኣ እቲ ምልውዋጥ ይመጽእ ማለት እዩ። ስለዚ እዚ እቲ ሓደ ዓንቃጺ ኮይኑ ዘሎ፣ ብዙሓት ፕሮፌሽናላት ከይነፍሪ፣ ብዙሓት ተጻወትቲ ንኸይነፍሪ እቲ ርክባት እዩ ንዓና ዓንቃፊ ኮይንና ዘሎ። እዚ ርክብ እዚ ከኣ ሓንቲ ሻምፒዮን ኣፍሪቃ እንደኸደ ተጻዋታይ ኣብዚኣ ዝሰዓረ ወይ ከኣ ሻምፒዮን ኤርትራ ትሕቲ 23 ዓመት ዝሰዓረ ተጻዋታይ ነዚኣ ዕድል እዚኣ ዝረኽባ ዘሎ። እንተ በዝሐ ኣብ ዓመት ክልተ፣ እንተ ወሓደ ከኣ ሓደ ኢና ኣብ ዓመት ነቐልቅል ዘለና ናብ ዓለም ማለት እዩ። ስለዚ እዚ ነገር እዚ ብጣዕሚ ኣዳኺምና ዘሎ ንዓና። እዚ ኩሉ ሰሪሕካ፣ እዚ ኩሉ ኣፍሪኻ ሓደ ተጻዋታይ፣ ክልተ ተጻዋታይ ጥራሕ ክትሰድድ ብጣዕሚ ማሕንቆ ኮይንና ዘሎ እዚ ጉዳይ እዚ እዩ። ስለዚ እቲ ርክባት ቅድድም ብሽክለታ ምስ ዓለም ዘለና ቁሩብ ልሕልሕ ዝበለ፣ ድኽም ዝበለ ኮይኑ ይስምዓና። እምበኣርከስ ክቡራት ተኸታተልቲ ናይዛ ቻነል፣ ኣብዚ እነቕርቦ ዘለና መደባት ላይክ ብምግባር ዘለኩም ምትብባዕ፣ ኮመንት ብምሃብ ድማ ዘለኩም ርእይቶን ነቐፌታን ክትቡና እናተላበና፣ ኣብ ቀጻሊ የራኽበና። ሰላም።